إذاعة الرنا الدولية صوت أريتري مستقل. راديو إيرنا ناصا دمص إرتراويان إلا توزينا ግብጽ ንሬሳ ሓንቲ ኤርትራዊት መንሰይ ብጌጋ ናብ ሊብያ ከም ዘፋነወት ማዕከናት ዜና ሊብያ ሓቢረን። ሬሳ ናይታ ስማ ዘይተጠቕሰት ጓል 18 ዓመት ኤርትራዊት ናብ ኤርትራ ክላኽ ኣብ ካይሮብ ዝርከብ ዚንሃም ዝተባህለ ሆስፒታል ተዓቂቡ እኳ እንተነበረ ሰሞያቲ ሆስፒታል ሬሳ ሓደ ሊብያዊ መሲልዎም ንወኪል ኤምባሲ ሊብያ ከም ዘረከቦ አፍሪካን ጌትስ ዝተባህለ መርበብ ሓበሬታ አረጋጊጹ። ወኪል ኤምባሲ ኤርትራ ነትሬሳ ንኽርከቦ ናብቲ ሆስፒታል ልሕሪ ምኻዱ ነትሬሳ ብጌጋ ናብ ሊብያ ከም ዘፋነውዎ ክፈልጥ ክኢሉ። ኣብዚ እዋን እዚ ኣብ ሊብያ ዝርከብ ሆስፒታል ሬሳታ ኤርትራዊት መንሰይ ናብ ካይሮ ክምለስ ወይ ድማ ብቢሉ ናብ ኤርትራ ክፋኖ ትፅቢት ይግበር። ኣብ ሱዳን ካብ ሰራዊትን ፖለቲካውያን ውድባትን ዝዋፀ መሰጋገር መንግስቲ ንምቋም ዝቐረበ እማመ ተኸቲሙ። እቲ ብኢትዮጵያን ሕብረት አፍሪካን ክድፋኣሉ ዝጸንሐ እማመ ስልጣን ሒዙ ካብ ዘሎ ወተሃደራዊ ባይቶን ንፖለቲካውያን ውድባትን ሲቪካውያን ማሕበራትን ዝወከለ ምንቅስቓስ ንለውጥን ነፍሲ ወከፎም 5 ኣባላትን ሓደ ድማ ዘይሻራዊ ዜጋን ብድምር 11 ኣባላት ዘለዎ መሰጋገር መንግስቲ ንምቋም እዩ። እቲ እማመ ብክልቲኦም ወገናት ከይተፈረመ ካብ 11 ክሳብ 14 ሓምለ ንክልተ እዋናት ተሰጋጊሩ ድሕሪ ምጽናሕዩ ወከልቲ መንግስቲ ኢትዮጵያን ሕብረት አፍሪካ ናብ ዝተረኽብሉ ትማሊ 17 ሓምለ መኸተምታ ተገይሩሉ። ብመሰረት ተኸቲሙ ዘሎ ስምምዕ ወተሃደራዊ ባይቶ ንዝቕጽል 21 ነዋርሕ ሓቢ ወንበር ናይ ምምራፅ ስልጣን ክህልዎ እንከሎ ንዝተረፈ 18 ዋርሕ ድማ ብምንቅስቓስ ንለውጢ ብዝተመርፀ ኣቦ ወንበር ክትካእ እዩ። ስልጣን ፕሬዚደንት እውን በብእብረ ክኸውን እዩ። ድሕሪዚ ናይ 3 ዓመት ናይ መሰጋገር እዋን ሓፈሻዊ ምርጫ ብምክያድ ህዝቢ ሱዳን መራሕቱ ክመርፅ እውን ኣብዚ ስምምዕ ተበፂሑሎ። ህዝቢ ሱዳን ብዘካየዶ ኣድማ ተሓጊዙ ሰራዊት ንፕሬዚደንት ነበር ዑመር ሓሰን አልበሽር ብምእላይ ስልጣን ንምቁፅጻር ጻዕርታት ክገብር ጸኒሑ። እቲ ብጀነራላት ስርዓት በሽር ነበር ዝቆመ ወተሃደራዊ ባይቶ ካብ ኤርትራ፣ ግብፂ፣ ስዑድ ዓረብን ሕቡራት ኢማራትን ደገፍ እኳ እንተረኸበ ሕብረት አፍሪካ ብዝርከቦም ዞባውያንን ኣህጉራውያንን ውድባት ማሕበረሰብ ዓለምን ግና ተቐባልነት ኣይረኸበን። እቲ ወተሃደራዊ ጉጅለ ስልጣኑ ናብ ሲቪላዊ መንግስቲ ክሳብ ዘሰጋገር ሕብረት አፍሪካ ንሱዳን ካብ ኣባልነቱ ገሊልዋ ከም ዘሎ ይፍለጥ። ሕቡራት ኢማራት ዓረብ ሰራዊታ ካብቲ ኣብ ቀይሕ ባሕሪ ዝርከብ ስትራቴጂያዊ ከባቢታት ክትስሕብ ምውሰና ንስዑድ ዓረብ ከም ዘሻኽላ ፖለቲካውያን ተንተንቲ ገሊፆም። ወተሃደራውያን ሰበስልጣን የመን ሮይተርስ ኣብ ዝሃብዎ ሓበሬታ ሰራዊት ሕቡራት ኢማራት ዓረብ ዝገደፎ ከባቢታት ገማግም ቀይሕ ባሕሪ ብሰራዊት ስዑድ ዓረብ ይትካ ከም ዘሎ ረጋጊፆም። ስዑድ ዓረብ ንኹልቲ ሰራዊት ሕቡራት ኢማራት ዝገደፎ ከባቢታት የመን ንምቁፅጻሩ እኹል ብዝሒ ሰራዊት ከም ዘይብላ ወተሃደራውያን ተንተንቲ የረድኡ። ኢማራት ዓረብ ንወደብ ሖዴዳ ንምጥቃዕ ኣብ ገማግም ቀይሕ ባሕሪ የመን ኣብ ዝርከብ ንኣሽቱ ወደባት ሞካን ኮሓካን ቅድሚ 4 ዓመታት ካብ ዘቆመቶ ወተሃደራዊ ማዓስከራት ትስሕበሉ ዘላ ምኽንያት ብዝርዝር ኣይተገልጸን። እንተኾነ ኢማራት ዓረብ ሰራዊታ ካብ የመን ጠቕሊላ ከም ዘይትስሕብ እያ ትሕበር። ኢማራት ናብ የመን ዝቐንዐ ስርሒታት ንምክያድ ንወደብ ዓሰብ እውን ክትጥቀመሉ ምጽናሓ ዝፍለጥ እዩ። በዚ ጀሚራቶ ዘላ ምስሓብ ሰራዊት ነዚ ናይ ኤርትራ ማዓስከር እውን ክትሓድጎ ድያ ወይስ ክትጸኒሓ ዝተሓበረ ነገር የለን። ብስዑድ ዓረብን ሕቡራት ኢማራትን ዝተመርሐ ወተሃደራዊ ስርሒት አንጻር ሓይልታት ሕቲ ናይ የመን ኣብ ዝሓለፈ 4 ዓመታት ህይወት ኣሽሓት ሰባትን ቢልዮናት ዝግመት ንብረትን ካብ ምዕናው ሓሊፉ ኣብ ልዕሊ ሕቲ ፖለቲካዊ ይኹን ወተሃደራዊ ዓወታት ከመዝግብ ከም ዘይከኣለ በብእዋኑ ክግለጽ ጸኒሑ እዩ። ብወተሃደራዊ ሓይሊ ክሰዓር ዘይከኣለ ሕቲ ኣብ ሽወደን ድሕሪ ዝተኸተመ ስምምዕ ኣብ ትሕቲ ቁፅጽሩ ዝጸንሐት ኣብ ቀይሕ ባሕሪ ትርከብ ወደብ ሖዴዳ ናብቲ ብሕቡራት ሃገራት ዝተመዘዘ ተቆጻጻሪ ኣካል ንምርካብ ኣብ መስርሕ ኣሎ። ዜና ኣብዚ ይፍጸም። إذاعة الرنا الدولية صوت أريتري مستقل. راديو إيرنا ناصا دمص إرتراويان